እሞ መጀመርያ ኣብዚ ካልኣይ ክፋል ናይዚ መደብና ንሪኦ ጉዳይ ደቡብ ሱዳን እዩ። ኣብ ደቡብ ሱዳን ሓድሽ ናይ ሰላም ሃዋሁ መፂኡ ይበሃል ኣሎ። ኣብ መንጎ ፕሬዚደንት ሳልቫ ካይርን ከምኡውን ምክትሉ ነበር ሪክ ማቸር ሎሚ እውን ከም ብሓድሽ ንሳልሳይ ግዜ ብዛዕባ ፓወር ሼሪንግ ወይ ከዓ ስልጣን ኣብ ምምቕራሕ ተፈራሪሞም ኣለዉ። ስለዚ እዚ ንሳልሳይ እዋኑ ዝግበር ዘሎ ፓወር ሼሪንግ ኣግሪመንት ወይ ከዓ ስልጣን ንምምቓል ዝግበር ስምምዕ፣ ሪክ ማቸር ከም ቫይስ ፕሬዚደንት ኮይኑ ቃለ መሓላ ፈፂሙ ኣሎ። ካልኦት እውን ሰለስተ ቫይስ ፕሬዚደንትስ ከምኡ ቃለ መሓላ ፈፂሞም ኣለዉ። ከምኡውን ሓደ ሓሙሻይ ቫይስ ፕሬዚደንት ገና ኖሚኔት ክገብሩ እዮም ካብቶም ካልኦት ተቃወምቲ ውድባት። ስለዚ እቲ ጣጣ ናይ ደቡብ ሱዳን ነዊሕ እዩ። ኣብ 2015 ሪኢኹሞ ፓወር ሼሪንግ ኣግሪመንት ተባሂሉ ሪክ ማቸር ኣትዩ ነይሩ ናብቲ ዓዲ። እቲ ኩናት ከም ብሓድሽ ተለዓዒሉ። ካብኡ ንህድማ ገይሩ ኣብ ሳውዝ ኣፍሪቃ ኣብ ማሕዩር ፀኒሑ። እዚ ከዓ ኣብ 2018 ድሕሪ ኣብ መንጎ ኤርትራን ኢትዮጵያን ዝተገብረ ናይ ሰላም ውዕል ከም ብሓድሽ ተበጋጊሱ ኣብዚ ደረጃ እዚ በፂሑ ኣሎ። ስለዚ እዚ ናይ ብሓቂ ኣብ ደቡብ ሱዳን ስጋዕ ሕጂ ክካየድ ዝፀንሐ ቀሊል ነገር ኣይኮነን። ኣስታት ርብዒ ናይቲ ህዝቢ ደቡብ ሱዳን ካብቲ 12 ሚልዮን ማለት እዩ ዲስፕሌስድ ዝኾነ ወይ ከዓ ካብ ቤት ንብረቱ ዝተመዛበለ እዩ። ፍርቂ ህዝቢ ናይ ደቡብ ሱዳን ተፀባይ ረድኤት እዩ። ኣብዚ ኩናት ሕድሕድ ካብ 2011 ስጋዕ ሎሚ ነፃነት ደቡብ ሱዳን ካብ ዝረጋገፅ ኣትሒዙ ልዕሊ 400,000 ዜጋታት ሃሊቖም ኣለዉ ኣብዚ ናይ ሕድሕድ ኩናት። ስለዚ ብቲ ሃገር ወሪዱ ዘሎ ክሳራ ቀሊል ኣይኮነን። ካልኦት ከዓ ተሰዲዶም ኣለዉ ብብዝሒ ኣብ ኡጋንዳ፣ ኣብ ዲሞክራቲክ ሪፐብሊክ ኦፍ ኮንጎ፣ ኣብ ካልኦት ሃገራት ፋሕፋሕ ኢሎም ኣለዉ። ስለዚ ሕጂ እንታይ ክግበር ይከኣል? ናይ ብሓቂ እዚ ተገይሩ ዘሎ ስምምዕ ሰላም ከምፅእ ይኽእል ድዩ? ናይ ብሓቂ ከ እቲ ዘባእሶም ነበረ ነገራት ተፈቲሑ ድዩ ኢልካ ክብድ ዝበለ ሕቶ ምስ ተቕርብ ቀሊል መልሲ ኣይትረኽበሉን ኢኻ። ኣብ መንጎ ሪክ ማቸርን ኣብ መንጎ ሳልቫ ካይረን ክተሓቋቆፉን ክሰዓዓሙን ርኢናዮም። ኣብቲ ናይ ሳይኒንግ ሴርሞኒ ግን እቲ ውሽጦም ዘሎ ፅልኢ፣ እቲ ዝኸሓነ ፅልኢ ናይ ብሓቂ ተወጊዱ ድዩ? ወይስ እዚ ስማዊ ኣርቲፊሻል ዝኾነ ርክብ እዩ? ስለዚ ቀሊል ኣይኮነን፣ ግዜ ክነግረና እዩ። ብዝኾነ ፍልልያቶም ብዘየገድስ ንሓንቲ ሱዳን፣ ንሓንቲ ደቡብ ሱዳን ክሰርሑ ምእንቲ እዚ ሃሊቑ ንብሎ ዘለና 400,000 ህዝቢ፣ ምእንቲ እዚ ካብ ቤት ንብረቱ ተፈናቒሉ ንብሎ ዘለና ልዕሊ 4 ሚልዮን ህዝቢ፣ ምእንቲ እዚ ተፀባይ ረድኤት ወይ ተመፅዋቲ ረድኤት ኮይኑ ኣሎ ንብሎ ዘለና ልዕሊ 6 ሚልዮን ህዝቢ፣ ምእንቲ እዚ ክሓስቡ ክኽእሉ ኣለዎም። እቲ ውልቃዊ ናይ ስልጣን ቅርሕንቲ፣ ውልቃዊ ውድድሮም ንጎኒ ገዲፎም ህዝቦም ከገልግልሉ ዝግባእ ግዜ እዩ። ምኽንያቱ ንደቡብ ሱዳን ካብ ግዜ ናብ ግዜ ኣብቲ ዝኸፍአ ደረጃ ኣብፂሖም ኣለዉ፣ ኩናት ሕድሕድ እናካየዱ። ኣብ ኩሉ ኣፍሪቃ ከዓ ከምዚ ኣብ ሃገርና ኤርትራ ዓንተቦ ክብሎ ዝፀናሕኩ፣ ንዲሞክራሲ ንፍትሒ ንህንፀት ሃገር ቀስ ብቐስ ኢኻ ከተምፅኦ ትኽእል እምበር ብትምኒት ወይ ከዓ ብተልእኮ ናይ ሓደ ሃገር ከምዚ ስለ ዘይገበረ ከምዚ ስለ ዘይፈጠረ እናተባህለ ብዝሳወር ሓዊ ክኸውን የብሉን። ስለዚ I hope መራሕቲ ደቡብ ሱዳን ከዓ ነዚ ነገር እዚ ተረዲኦም ነዚ ኣብ ሽግርን ኣደዳ ሕማምን ጥሜትን ስደትን ምዝንባልን ገይሮሞ ዘለዉ ህዝቢ ክኽሕስዎ፣ ምርግጋእን ሰላምን ክፈጥሩሉ፣ ካብኡ ድማ እቲ ዘዕነውዎ ጥራይ ዘይኮነ ሓድሽ ኢንፍራስትራክቸርስ፣ ሓደሽቲ ትካላት እውን ቀስ ብቐስ ክሃንፁሉ ተስፋ ገብር። እሞ ናይ ደቡብ ሱዳን ሰላም ማለት ናይ ኬንያ ሰላም ማለት እዩ። ናይ ደቡብ ሱዳን ሰላም ማለት ናይ ሱዳን ሰላም ማለት እዩ። ናይ ደቡብ ሱዳን ሰላም ማለት ናይ ኢትዮጵያ እዩ፣ ናይ ኤርትራ እዩ። ስለዚ ነቲ ቀርኒ ኣፍሪቃ እውን ብሓፈሽኡ ኣገዳሲ ስለ ዝኾነ ሰላም እዚ hopefully እዚ ሕጂ በፂሖሞ ዘለዉ ውዕል እቲ ፍረ ዘለዎ ቀፃሊ ሰላም ክገብረሎም ንምነየሎም ማለት እዩ። ድሕሪኡ ናብ ግብፂ ኢና ክንሰግር። ብሕልፊ ድማ ኣቐድም ኣቢሉ መራሒ ግብፂ ዝነበረ ሑሴን ሙባረክ ኣብ ቀውዒ ዓረብ ኣብ 2011 ካብ ስልጣኑ ዝተኣልየ ለንቀነ መይቱ ኣሎ፣ ትማሊ መይቱ። ስለዚ መራሕቲ ናይቲ ከባቢ ዝኾኑ ኣፍሪቃውያን ይኹኑ ኣዕራብ፣ ከምኡውን ህዝቢ ግብፂ ብምሉኡ ሓዘኑ ይገልፅ ኣሎ ብዛዕባ ሕልፈት ናይ ሑሴን ሙባረክ። ኣብዚ እዋን እዚ ብብዝሒ ይዝረበሉ ኣሎ። ስለዚ ሑሴን ሙባረክ ወዲ 91 ዓመት ምስ ኮነ እዩ ሕጂ ዓለም ኣርኪባቶ ዘላ። እዚ በዚ ኣጋጣሚ እዚ RIP ወይ rest in peace ንብሎ ማለት እዩ ናይ ሑሴን ሙባረክ። ሑሴን ሙባረክ ምናልባት ኣብ ግብፂ ጥራይ ዘይኮነ ኣብ ኣፍሪቃ እውን ሓያል መራሒ ነይሩ። ቀንዲ ኣላይ ናይ መንግስቲ ኣሜሪካ እዩ ከዓ ነይሩ። ኣብ ግዜ ሑሴን ሙባረክ እቲ ዝለዓለ ወታደራዊ ሓገዝ እናረኸበ ምስ እስራኤል ሰላም ገይሩ፣ ኣብቲ ሰሜናዊ ክፋል ናይ ቀርኒ ኣፍሪቃ እውን ኣገልጋሊ ናይቲ መልሕቕ ኮይኑ ንስርዓት ኣሜሪካ ተኣዛዚ ኮይኑ፣ ንግብፂ ጥራይ ዘይኮነ ነተን ኣብቲ ከባቢ ዝነበራ ሃገራት እውን ኣብ ትሕቲ ኣካይዳ ኣሜሪካ ተቆሪነን ከም ዝኸዳ ዝገብር ዝነበረ፣ ኣብ ሃገራት ኣዕራብ ይኹን ኣብ ኣፍሪካን ዩኒየን ዓቢ ተሰማዕነት ዝነበሮ መራሒ ነይሩ። ኣብ ሰፊሕ ብልሽውና ኣትዩ ልዕሊ 90 ቢልዮን ዶላር ኣብ ባንክታት ኣሜሪካ እውን ተኣኪቡ ዝተረኽቦ ኣዝዩ ብልሹው መራሒ ነይሩ። እዚ ግብፂ ኣብ ከቢድ ቅልውላዊ፣ ኣብ ከቢድ ናይ ቁጠባዊ ቅልውላው ኣትያ ክንሳ፣ ንሱ ግን ስጋብ 90 ቢልዮን ዶላር ኣብ ባንኩ ኣቐሚጡ ንህዝቢ ግብፂ ዝረግፅ ዝነበረ መራሒ እዩ። ስለዚ ሓድሽ ኣይኮነን። ታሪክ መራሕቲ ኣፍሪቃን ዓረብን ካልኦትን እንተ ደኣ በብሓደ ገምፂልካዮ ኩሎም ተመሳሳሊ ታሪክ እዩ ዘለዎም። በዓል መለስ ጨናዊ ካብ በረኻ ኣትዮም ተባሂሎም፣ ተጋደልቲ ተባሂሎም፣ ጥራይ ጅብኦም ኣትዮም ተባሂሎም ስጋብ 5 ቢልዮን ኣብ ኣካውንቶም ገዲፎም ብሽም በዓልቲ ቤቱን ብሽም ደቁን ዘሎ ድማ ካልኦት ቢልዮናት ሓዊስካ ሎሚ ልዕሊ 30 ቢልዮን ብሓፈሻ ብምጥፍፋእ ዝውንጀል መራሒ እዩ። ካልኦት እውን በዓል ሞቡቱ ሴሴ ሴኮ፣ በዓል ዑመር ኣልበሺር፣ ኩሎም ኮታ ኣፍሪቃውያን መራሕቲ በብሓደ ተፀብፂብካዮም ሓደ ካብ ሓደ ዘይጥዕዩ ተመሳሳሊ ታሪክ ዘለዎም እዮም። ስለዚ እዚ ኣራብ ስፕሪንግ ወይ ከዓ ቀውዒ ዓረብ ንብሎ ኣብቲ እዋንቲ ኣብ ቱኒዝያ፣ ኣብ ግብፂ ብሓያል ነውፂ ነዞም መራሕትታት እዚኣቶም ምስ ኣለየ ኣብ በዓል ሲርያ ዘካየዶ ኩናት ስጋዕ ሎሚ ቀፃሊ ኣሎ። ኣብ ሊብያ እውን ንመሓመድ ቀዛፊ ካብ ስልጣን ኣትዩ፣ ግን እንተኾነ ግን ሃገረ ሊብያ ስጋብ ሕጂ ኣብ ኩናት ሕድሕድ ተፀሚዳ ኣላ። ኣብ ሶርያ እውን ባሽር ኣልኣሳድ ምናልባት ኣብቲ መጀመርያ እዋን ሰንከልከል ኢሉ ክእለ ተቃሪቡ ነይሩ። ስጋብ ንከተማ ደማስቆስ ክቋፃፀሩሉ ዝቀረበ እዋን ነይሩ። ኣብ መወዳእታ ግን ብምትእትታው ሓይልታት ናይ ሩስያ ካብ ውድቀት ድሒኑ። እታ ሃገር ግን ዳርጋ ሙሉእ ብሙሉእ ብዝበሃል ኣገባባት ዓንያ ሎሚ ኣብ ዳርጋ መጨረሻ ናይቲ ኩናት ኣብ ከባቢ እድሊብ ከቢድ ኩናት ዝካየደሉ ዘሎ ሃገር እዩ እሞ፣ ስለዚ ሁሴን ሙባረክ በዚ ኢና ክንዝክሮ ንኽእል ማለት እዩ። እዚ ብግብፂ ምናልባት ኣብ ዝሓለፈ 9 ዓመታት መጀመርያ ናይ ሞርሲ መንግስቲ መፂኡ፣ መሓመድ ሞርሲ ኣኽዋን እስላም ወይ ከዓ ናይቶም ኣሕዋት ኣስላም ዝበሃል ፍልስፍና ሒዙ መፂኡ፣ ብዙሕ ክዕወት ኣይከኣለን። ንዕኡን ዳግማይ ናይ ወፃኢ ሸርሒ መፂእዎ፣ በቲ ዋላ ብምርጫ እውን ኣብ ቅድሚ ህዝቢ በቲ እሱ ዘውፅኦ ሕጊ ገይሩ ተመሪፁ እንተኾነ፣ ዲሞክራሲያዊ ምርጫ ወይ ከዓ ምርጫ ኣካይድካ ማለት ኣሜሪካ እንድሕር ዘይደለየካ ወይ ምዕራባዊ ዓለም እንድሕር ዘይደለየካ ኣብ ስልጣን ትነብር ማለት ኣይኮነን። ስለዚ ብሰራዊት ግብፂ ዕልዋ መንግስቲ ተኻይድዎ፣ ሞርሲ እውን ካብ ስልጣን ተኣልዩ ማለት እዩ። ኣብ መወዳእታ ፕሬዚደንት ኣልሲሲ እቲ ወታደራዊ ፅሩርኡ ኣቐሚጡ ብሲቪላዊ ክዳን ሕጂ ኣብ መንበር ናይ ግብፂ ኮፍ ኢሉ ኣሎ። ካብቲ ብ2011 ዝነበረቶ ግብፂ ሎሚ ኣብ ተዛማዲ ዝሓሸ ርግኣት ኣላ ክበሃል ይከኣል። ኣብ ቁጠባ ኣብ ካልእ ነገር ግን ብዙሕ ሰጒማ ብዙሕ ለውጢ ተገይሩ ክበሃል ኣይከኣልን። ሓቂ እዩ፣ ብምትሕግጋዝ ስዑድ ዓረብን ዩናይትድ ዓረብ ኤምሬትስን ፕሬዚደንት ኣልሲሲ ነቲ ሃገር ከረጋግኦ ጥራይ ዘይኮነ ሓድሽ ከተማ፣ ሓድሽ ካፒታል ሲቲ እውን ኣብ ምህናፅ እዩ ዘሎ። ብቢልዮናት ዝቁፀር ረድኤት ተገይሩሉ። መንግስቲ ኣልሲሲ ስታቢላይዝ ንምግባር በቲ ካብ ኢትዮጵያ ክወርዶ ዝፀንሐ ናይ ናይል ተፅዕኖታት እውን ንዕኡ ባላንስ ንምግባር ተባሂሉ ካብ ሶቪየት ሕብረት ናይ 6 ቢልዮን ኣፅዋር ተሸሚቱሉ። ድሕሪኡ እውን ካብ ፈረንሳይ ብተመሳሳሊ ገንዘብ ክልተ ነፈርቲ ዝስከማ መራኽብ፣ 16 ሚራዥን ራፋኤል ዝበሃላን ኣዝየን ዘመናውያን ናይ ኩናት ነፈርቲ ዘጠቓልል ኣዝዩ ብዙሕ ኣፅዋር ተገዚኡሉ። ድሕሪኡ ካብ ኣሜሪካ F-16 ዘጠቓለለ ከበድቲ ኣፅዋር ተገዚእሉ ብስዑድያን ብኢማራትን ማለት እዩ። ስለዚ ሕጂ ብተዛማዲ ብሓይሊ ክትሪኦ ከለካ ኣብ ፅቡቅ ደረጃ ኮፍ ኢሉ ምስ ኢትዮጵያ ብዛዕባ ናይል ከም ብሓድሽ ኣብ ዘተ ኣትዮም ኣለዉ። ንኢትዮጵያ እውን ንሕና ኣብ ሕማቕ ኣብ ዝነበርናሉ ቀውዒ ዓረብ ኣብ ዝነበረሉ እዋን ኢኹም እዚ ዳም እዚ ሰሪሕኩሞ፣ ስለዚ ኣብቲ ግቡእ ክንመልሶ ኢና ኢሉ ዝፍክር ዘሎ መራሒ እዩ ፕሬዚደንት ኣልሲሲ ሎሚ። ንግብፂ እውን ካብቲ ፀዲፋትሉ ዝፀንሐት ከባቢ ኣውፂኡ ዳርጋ ኣብቲ ግቡእ ናይ ዲፕሎማሲ ቦታ ኣቐሚጥዋ ክበሃል ይከኣል። ስለዚ ሕጂ ኣብ መንጎ ኢትዮጵያን ኣብ መንጎ ግብፅን ብዛዕባ ናይል ዳም ነዊሕ እንድዩ ክስራሕ ፀኒሑ። ምናልባት ከምቲ ኩሉ ግዜ ትከታተሉና መጀመርያ ኣብ ግብፂ ካይሮ፣ ኣብ ካርቱም ሱዳን፣ ኣብ ኣዲስ ኣበባ ኢትዮጵያ በብተራ እንዳተመላለሱ ውዕላት ከካይዱ ፀኒሖም ዝሓለፈ 5-6 ዓመት። ኣብ መወዳእታ እዚ ኣይተዓወተን። ኣብዚ መጨረሻ እዋን ከዓ እቲ ናይ ናይል ዳም ዳርጋ 70% ስለ ዝበፅሐ እቲ ስራሕ ናቱ ማይ ምምላእ እውን ክጅመር፣ እቶም ተርባይናት ተንቀሳቒሶም ሓይሊ ኤሌክትሪክ ከመንጭዉ ኣብ ዝመፅእ ዘሎ ዓመት ፕላን ተገይሩ ስለ ዘሎ እዚ ከይመፀ ብሃታ ሃታ በቲ ንሱ ዝደልዮ መገዲ ወይ በቲ ግብፃውያን ዝደልይዎ መገዲ ንምጥምዛዝ ነቲ ዝፀንሐ ዲስካሽን ኣብ ዝለዓለ ደረጅኡ ኣብፂሑ ብኣሜሪካን ብወርልድ ባንክን ብተዓዛብነት ኣብቲ ናይ ኢትዮጵያን ሱዳንን ግብፅን ዝገብርዎ ምይይጣት ከም ዝሳተፉ ብተዓዛብነት ገይሩ። ኣብዚ መወዳእታ እዋን ከዓ ካብ ተዓዛብነት ሓሊፎም መራሕቲ ናይቲ ኣኼባ ኮይኖም ኣብ ሓደ ውዱእ ኩነታት ክትበፅሑ ኣለኩም፣ ኣብ ምፍራም ክትበፅሑ ኣለኩም ኢሎም ቅድሚ ወርሒ ዝገበርዎ ብዘይ ስምምዕ ተበቲኑ። ንፅባሕ ዕለት 27 ከምኡውን ዕለት 28 እውን ኣብ ዋሽንግተን ዓዲሞም እቲ ናይ መወዳእታ ፌርማ ከካይዱ ከም ዘለዎም ወፃኢ ጉዳያት ሚኒስተር ኣሜሪካ ፖምፔዮ ይኹን ወርልድ ባንክ ነጊሮሞም ነይሮም። ስለዚ ኣብዚ መወዳእታ ሰዓት ናይ ኢትዮጵያ ናይ ኢሪጌሽን ሚኒስተር ምስ ህዝብና ምስ ገለገለ ዝምልከቶም ትካላት ተማኺርና ስለ ዘይወዳእና ኣብዚ ናይ ምፍራም ሴርሞኒ ኣይክንርከብን ኢና ኢሉ ሎም መዓልቲ ኣይገሸን። ኣብ ውሽጢ ሃገር ምስ ዶክተር ኣብይ ኣሕመድ ካልእ መገሻ ኣካይዱ ኣሎ። ናይ ግብፂ ናይ ሱዳን ዳርጋ ኣብ ምፍራም ገጾም እዮም። ናይ ግብፂ በቃ ተዓዊትና እዮም ዝብሉ ዘለዉ። ናይ ሱዳን ከዓ ኣብ ምፍራም ኢና፣ ግን maybe ሓደ ወርሒ ገለ ግዜ የድልየና ኸውን ገለ ዝዓይነት እዩ። ግን ሱዳን ካብቲ ኣብ ትሕቲ ትሽትሽ ወያነ ክጓዓዝዎ ዝፀንሑ ወፂኦም ሕጂ ወይ ነብሶም ክኢሎም ወይ ከዓ ምስ ግብፂ ገጾም ቀሪቦም እዮም ዝማጎቱ ዘለዉ። ስለዚ ብሓፈሻ ነቲ ወያነ ኣብ ግዜ ኣረብ ስፕሪንግ ወይ ከዓ ቀውዒ ዓረብ ተቐላጢፈ ሃኒፀ ክውድኦ እየ ኢላ ሓሲባ ዝነበረት ዲጋ ተዳናጉዩ ጥራይ ዘይኮነ ሕጂ ከቢድ ሳዕቤናት ኣስዒቡ። ስለዚ እቲ ብሃታ ሃታ ዝተሃንፀ ዲጋ ብክፍኣት ብተንኮል ስለ ዝነበረ፣ ጎረሮ ግብፂ ንምዕፃው ክጥቀሙሉ ዝሓሰቡ ተንኮል ስለ ዝነበረ፣ ግብፃውያን ከዓ ካብ ጎረሮና ዝዓቢ ነገር የለን፣ 90% ማይ ናይ ግብፂ ካብዚ ካብ ኣባይ እዩ ዝርከብ። ስለዚ እዚ ተተዓፂና ኣይትንበሩ እዩ እቲ ፍርዲ። ስለዚ ነዚ ብዝኾነ ይኹን መገዲ ደው ከነብሎ ኣለና ኢሎም። ሕጂ ዋላ እኳ እቲ ኣብ ኣመላልኣ እዩ ተተባህለ እቲ ዘይተሰማምዑሉ ዘሎ፣ ዘየሰማምዖም ግን ብዙሕ እዩ። ድርቂ ተመፀኸ፣ ኣብ ግዜ ድርቂ እውን ዋላ እንተዘይኮነ መሊኡ ምስ ተወደአኸ ኣብቲ ናይ ቀደም ንቡር ዝመፀና ዝነበረ ማይ ክመፀና ክእል ኣለዎ። ድሕሪ ሕጂ ኢትዮጵያ ካልእ ፕሮጀክት ከምኡ ተመሳሳሊ ትሰርሕ የብላን ኣብ ዝብል ዓበይቲ ቅድመ ኩነት ኣቐሚጦም እዮም ዝጓዓዙ ዘለዉ ግብፃውያን ማለት እዩ። ብወገን ኢትዮጵያ ከዓ ሕጂ ምናልባት ኣባይ ዝደፈረ ተባሂሉ ይዝረበሉ ነይሩ መለስ ጨናዊ ወይ ወያነ። ድፍረት ናይ ኣባይ ግን ድፍረት ናይ ግብፅን ዓለማዊ ትሕዝቶን ምዃኑ ብወገን ኣሜሪካ ዝመፅእ ዘሎ ተፅዕኖታት ንሪኦ ኣለና። ስለዚ ዳርጋ ኢትዮጵያ ኣብ ኣትያቶ ዘይትፈልጥ ፀገም እያ ኣትያ ዘላ ሎሚ። ምናልባት ኣብ ዝሓለፈ 70 ዓመታት ድሕሪ ኣብዚ ናይ ዝሑል ኩናት ዘመን ኣጋጢምዋ ዘይፈልጥ ዓይነት ሽግር ኣጋጢምዋ ከም ዘሎ፣ ዶክተር ኣብይ ኣሕመድ እውን ነዚ ንምፍትሑ ተፀጊሙ ከም ዘሎ እዩ ዝዝረብ ዘሎ። ፀቕጢ ናይ ህዝቢ እውን ኣሎ። ሕጂ ሰላማዊ ሰልፊ ናይ ምግባር፣ ዳርጋ ሓደ ካብቶም መራሕቲ ናይ ተቃወምቲ ውድባት ንሙሉእ ህዝቢ ሰላማዊ ሰልፊ ግበሩ ኢለ ፃውዒት ክገብር እየ ዝብል ዓይነት ተቃውሞ እውን መፁ ኣሎ። ስለዚ ዝገርም እዩ እቲ ዝመፆ ዘሎ። እሞ ነዚ ከመይ ገይሮም ተፃዊሮም ኢትዮጵያውያን ክሓልፍዎ እዮም እዚ ግዜ ቀስ ኢልካ ዝረአ ነገር ክኸውን እዩ ማለት እዩ።